ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ዕጡቕ ጉጅለ ሑቲ ሕጂ እውን ብኣሜሪካዊ ኩባንያ እትውነን መርከብ ምጥቅዑ፣ ሚኒስተር ምክልኻል ኢትዮጵያ ብኤርትራ ዝተታሕዘ ከባቢታት ኣጻሪና መፍትሒ ንምንዳይ ብዕምቆት ንሰርሕ ኣለና ክብል ዝሃቦ መግለጺ፣ ኤርትራ ነቲ ሰራዊታ ኣብ ኢትዮጵያ ኣሎ ዝብል መግለጺታት ብዝምልከት ብመንገዲ ክፍሊ ቦርድ ጋዜጣ ዘርጊሓቶ ዘላ ጽሑፍን፣ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር ካብ ጽባሕ ናብ ኣዲስ ኣበባ ምብጻሕ ከካይድ ምዃኑ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ቀይሕ ባሕሪ ብኣሜሪካዊ ኩባንያ ከም እትውነን ዝተነግረላ ናይ ደረቕ ጽዕነት መርከብ ብዝተፈነወላ መጥቃዕቲ ገለ ክፋላ ከም ዝተቓጸለ ተሓቢሩ። እታ ትሩ ኮንፊደንስ ዝተሰምየት መርከብ መንገዳ ክትቅይር ብሓይሊ ባሕሪ የመን መምርሒ ተዋሂብዋ ምንባሩ ዝሓበረ ኣምቤረ ዝተባህለ ትካል ምእካብ ሓበሬታ ጸጥታ ባሕሪ፣ ድሒሩ ግና ኣብ ልዕሊኣ ብዝዓለመ ሚሳይል ገለ ክፋላ ከም ዝተፈንጀረ ብረቡዕ 6 መጋቢት ገሊጹ። እቲ መጥቃዕቲ ካብ ከተማ ዓደን 105 ኪሎ ሜተር ንደቡባዊ ምዕራብ ርሒቑ እዩ ተኻይዱ። ገለ ካብ ሰራሕተኛታት እታ መርከብ ናብ ውሑስ ቦታ ክጉዕዙ ክኢሎም ኣለዉ። ዝቖሰሉ ወይ ዝተቖትሉ ከም ዘለዉ ድማ ይስማዕ ኣሎ። እስራኤል ኣብ ልዕሊ ቃዛ እተካይዶ ዘላ መጥቃዕቲ ደው ክተብል ዝጽውዕ ዘሎ ሑቲ፣ ብቀይሕ ባሕሪ ኣብ ልዕሊ ዝመላለሳ ዘለዋ መራኽብ ሚሳይላት ምውንጫፍ ብዝለዓለ መልክዑ ቀጺልዎ ኣሎ። ኣብ ዝሓለፈ ሰሙን ሑቲ ዘጥቅዓ ድኹዒ ጽዒና ዝነበረት ናይ ብሪጣንያ መርከብ ኣብ ቀይሕ ባሕሪ ምጥሓላ ይዝከር። ኣብ ርእሲ እቲ ሑቲ ፈጺምዎ ብዝተባህለ ስርሒት ከም ዝተበትከ ዝግለጽ ዘሎ ብትሕቲ ባሕሪ ዝተዘርግሐ ኣርባዕተ ዓበይቲ ገመዳት ርክባት ምብታኹ፣ ኣብ ኣፍሪቃን ገለ ክፋል ኤስያን ዝርከቡ ሓያሎ ከባቢታት ዓለምና ምስልኻል ኢንተርኔትን ኣህጉራዊ ርክባትን ከም ዘስዓበ ይሕበር። ሰብ መዚ ኣሜሪካን ትካላት ቴሌኮምን ከም ዝሓበርዎ፣ ብትሕቲ ቀይሕ ባሕሪ ካብ ዝሓልፍ ንኤስያን ንኤውሮጳን ዘራኽብ ገመዳት ኢንተርኔት እቲ 25 ሚእታዊት ከም ዝተቖራረጸ ገሊጾም እዮም። ኣብ ሆንግ ኮንግ ዝመደበሩ HDC ዝተባህለ ትካል ቴሌኮም፣ ካብቶም ብቀይሕ ባሕሪ ዝሓልፉ 15 መስመራት ቴሌኮም እቶም ኣርባዕተ ብኸቢድ ከም ዝተቖራረጹ ብምሕባር፣ ንምጽጋኖም ይሰርሕ ከም ዘሎ ገሊጹ። ጠንቂ ምብታኽ እቲ ገመዳት ኢንተርኔት ክሳብ ሕጂ ዘይተፈልጠ እኳ እንተሎ፣ ሑቲ ፈጺሞሞ ክኾኑ ይኽእሉ እዮም ዝብል ግምታት ከም ዘሎ ግን ይትንተን። ሰብ መዚ ኣሜሪካ እቲ መስመር ኢንተርኔት ኮነ ኢልካ ድዩ ተቖሪጹ ዋላ መልሕቕ ዝደርበያ መራኽብ እየን ብመልሕቐን በቲኸንኦ ንምፍላጥ ይሰርሑ ከም ዘለዉ ሓቢሮም ኣለዉ። ኣብ ዝሓለፈ ወርሒ መንግስቲ የመን እቶም ብኢራን ዝድገፉ ዕጡቓት ሑቲ ካብቲ ኣብ ልዕሊ መራኽብ ዘካይድዎ ዘለዉ ተደጋጋሚ መጥቃዕቲ ብተወሳኺ ኣብ ልዕሊ እቲ ብትሕቲ ባሕሪ ቀይሕ ባሕሪ ዝሓልፍ ገመዳት ኢንተርኔት ቴሌኮሙኒኬሽን ዕንወት ከውርዱ ከም ዝኽእሉ ኣጠንቂቑ ምንባሩ ይዝከር። እቶም ንዝበዝሐ ምዕራብ የመንን ገማግም ቀይሕ ባሕሪ የመንን ተቖጻጺሮም ዘለዉ ዕጡቓት ሑቲ፣ ኣብ ዝሓለፈ ሰሙን እቲ ሑቲ ኣብ ልዕሊ እቲ ብትሕቲ ቀይሕ ባሕሪ ዝሓልፍ ገመዳት ኢንተርኔት ንምጥቃዕ ፈቲኖም ዝብል ክሲ ብምንጻግ፣ ኣብ ልዕሊ እቲ መስመር ኢንተርኔት ዝኾነ ዓይነት ዕንወት እንተወሪዱ፣ ንሶም ዘይኮነ ኣሜሪካን ብሪጣንያን ተሓተቲ ምዃነን ገሊጾም ነይሮም እዮም። ሕጂ ድማ ኣብ ቀይሕ ባሕሪ ዝገብርዎ ዘለዉ መጥቃዕታቶም ብምቕጻል፣ ብኣሜሪካዊ ኩባንያ እትውነን መርከብ ኣጥቂዖም እዮም ዝርከቡ። ድሕሪ ስምምዕ ፕሪቶርያ ብኤርትራ ዝተታሕዘ ከባቢታት ትግራይ ብምጽራይ መፍትሒ ክርከበሉ ብዕምቆት ይስራሕ ኣሎ ከም ዘሎ ሚኒስተር ምክልኻል ኢትዮጵያ ዶክተር ኣብርሃም በላይ ገሊጹ። ንሱ ምስ መንግስታዊ ቴሌቪዥን እታ ሃገር ኣብ ዝገበሮ ቃለ መጠይቕ፣ ድሕሪ እቲ ምስ ህወሓት ኣብ ፕሪቶርያ ዝተበጽሐ ስምምዕ ናይ ትግራይ ይኹን ካልእ ክፋላት ኢትዮጵያ ዘይተመልሰ እንተሎ፣ ካብ ምምሕዳር ክልል ትግራይን ፈደራልን ዝተዋጽኡ ሰብ ሞያ ናይ ነፍሲ ወከፍ ከባቢታት ሓበሬታ ብምእካብ መፍትሒ ምንዳይ ይስርሓሉ ምህላዉ እዩ ኣስሚሩሉ። ኤርትራ ብመንገዲ ኣብ ብሪጣንያ ዝርከብ ኤምባሲ ኣቢላ ዝሓለፈ ሰሙን ኣብ ዘርግሐቶ መግለጺ፣ ሰራዊት ኤርትራ ኣብ ናይ ኤርትራ ቦታታት ከም ዘሎ ብምጥቃስ፣ እቲ ሰራዊት ክሳብ እዚ እዋን እዚ ኣብ ገለ ከባቢታት ትግራይ ከም ዝርከብ ብዝተፈላለያ ኣካላት ንዝቐረበ ሓበሬታ ነጺጋቶ እያ። ሚኒስተር ምክልኻል ኢትዮጵያ፣ ሰራዊት ኤርትራ ሒዝዎ ዝበሃል ዘሎ ከባቢታት ትግራይ እኳ እንተዘይጠቐሰ፣ ተታሒዙ ዝበሃል ዓድታት ንምምላስ ግና ሓበሬታ ምእካብ ብዕምቆት ይሰርሑሉ ምህላዎም ኣረጋጊጹ። ብሰንኪ እቲ ካብ ሕዳር 2020 ክሳብ ሕዳር 2022 ዝተኻየደ ኲናት ትግራይ፣ ካብ መነባብርኡ ተመዛቢሉ ዝርከብ ህዝቢ ነናብ ቦትኡ ንምምላስ፣ ካብቶም ብዝለዓለ ትኹረት ተገይሩሎም ዝስርሓሎም ዘሎ ስምምዓት ፕሪቶርያ ምዃኑ እዩ እቲ ሚኒስተር ምክልኻል ጠቒሱ ዘሎ። ብፍላይ ዞባ ምዕራብ ትግራይ፣ ስምምዕ ፕሪቶርያ ዓመቱ ሓሊፉ ክሳብ እዚ እዋን እዚ ንምምሕዳር ክልል ትግራይ ክምለስ ስለ ዘይከኣለ፣ ተመዛቢሎም ዝርከቡ ኣማኢት ኣሽሓት ነበርቲ እቲ ዞባ ናብ መነባብሮኦም ከም ዘይተመልሱ ዝግለጽ ኮይኑ፣ ምምሕዳር ክልል ትግራይ እውን ብዛዕባ እዚ ጉዳይ ተደጋጋሚ መግለጺታት ክህብን ናብ መንግስቲ ፈደራል ጻውዒታት ከቕርብን ጸኒሑ እዩ። እዚ ከምዚ ኢሉ እንከሎ ድማ፣ ብዛዕባ እቲ ብተደጋጋሚ ህላወ ሰራዊት ኤርትራ ኣብ መሬት ትግራይ ዝብል ዝወጽእ ዘሎ መግለጺታት፣ ኤርትራ ብመንገዲ ቦርድ ክፍሊ ጋዜጣ ሚኒስትሪ ዜናኣ ገይራ ዘርጊሓቶ ኣብ ዘላ ኣውሓስቲ ዶ ሓንከርቲ ዝብል ኣርእስቲ ዝተውሃቦ ጽሑፍ፣ ፍሉያት ልኡኻት ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ፣ ናይ ቅድም ጄፍሪ ፌልትማን ናይ ሕጂ ድማ ማይክ ሃመር ናይ ምሕንካር ኣጀንዳ ዘለዎም ኢላ ድሕሪ ምግላጽ፣ ማይክ ሃመር ኮነ ገለ ሰበ ስልጣን ኤውሮጳ ቅልውላው ከመሓድሩ ኣብ ዝመጽሉ ክብሪ ሃገር ከየሰከፎም መተካእታ መንግስቲ ኮይኖም ታሕቲ ክወርዱ ምርኣይ ንቡር ተወሲዱ ኣሎ። መራኸቢ ብዙሓን ዞባና እዞም ልኡኻት ልኡላውነት ህዝብን መንግስትን ከይዓጠጦም ሰብ ጉዳይ ንጎኒ ኣጸጊዖም ዝህብዎ መግለጺታት ከጋውሓ ኣየሕፍረንን እዩ። ኣርካናት ድኹማት ክነመሓድር ሓላፍነት ኣለና እንተበሉ ኣየገርምን። እቲ ውሕልነትን በስለትን ድማ ኣብ መጻወዲኦም ዘይምውዳቕ እዩ ድሕሪ ምባል፣ እዞም ልኡኻት እንክመጹ ብጋህዲ ባድመ እኳ እንተዘይበሉ ብሓናኽ ድምጺ ብዛዕባ ምውጻእ ሰራዊት ኤርትራ መርዚ ይተፉ እዮም። ከም ዝፍለጥ ሕብረት ኤውሮጳን ኣሜሪካን ኣውሓስቲ ስምምዕ ኣልጀርስ እዮም። ዶብ ኤርትራን ኢትዮጵያን ድማ ሎሚ ዘይኮነ ቀደም ብብይን ኮሚሽን ዶብ ሚያዝያ 2002 ተሓንጺጹ ኣብ ሕዳር 2007 ብማንዛ ተመልኪቱ ሓንሳብን ንሓዋሩን ዝተዓጽወ ፋይል ምዃኑ ኣዳዕዲዖም ይፈልጡ እዮም። እናፈለጡ ግን ን20 ዓመታት ዝኣክል ጎበጣ ብምስሳይ ኣብ ክንዲ ኣውሓስቲ ሓንከርቲ ኮይኖም ቅልውላው ከመሓድሩ እዮም ጸኒሖም። ነዊሕ ዓመታት ካብ ሓላፍነቶም በኺሮም ከይኣክል መወዳእትኡ ዕንደራ መሪቖም ብዘውረድዎ ከቢድ ዕንወትን መቕዘፍትን ህዝቢ ትግራይ ዝጨለጦ መሪር ዕረ ኸኣ ይቕረ ዘይበሃሎ ገበን እዩ ድሕሪ ምባል ኣብዚ ጽሑፍ ኤርትራ ሓንካሮ ብዛዕባ ምውጻእ ሰራዊት ኤርትራ እናተሰከፉ በጨቕ ዝብሉ ሰራዊት ኤርትራ ኣብ ልኡላዊ መሬቱ ወጻኢ ከም ዘይርከብ፣ ህዝቢ ኤርትራ ዘይናቱ ከም ዘይደሊ ኣዳዕዲዮም ስለ ዝፈልጡ እዮም። ወነንቲ ቴክኖሎጂ ብምዃኖም ልዕሊ ማንም ኣብ ባይታ ዘሎ ሓቂ ንሶም ይፈልጥዎ። ሓቂ እናፈለጥካን ብዓይንኻ እናረኣኻን ሓሶት ካብ ምግዋሕ ዝኸፍእ ሕስረት የለን። በዚ ክንቲት ዘመተ እዚ ክሕፈስ ዝድለ ዘሎ ምህርቲ ግን እንታይ እዩ? ዘራእቲ ዕግርግር ተዓሹ ንውግእ ዝሓንን በሃም እዮም ዘናድዩ ዘለዉ። ዕላምኦም ምንቋት እምበር ሰላም ምስፋን ከም ዘይኮነ ኣእምሮ ዘለዎ ርእሰ ግሉጽ እዩ። እቲ ጽቡቕ ነገር ግዳ ህዝቢ ንተንኮሎም መሪር ዋጋ ከፊሉሉ ዝኣክል ተማሂሩሉ ኣሎ። በዚ ብሉይ ሜላ ምስዋር ጽልእን ኲናትን ዳግም ዝድንቁር ስለ ዘየለ ኸኣ መልሱ ንዓሻኹም በልዎ እዩ ብምባል ኤርትራ ብመንገዲ እዚ ብቦርድ ክፍሊ ጋዜጣ ወጺኡ ዘሎ ጽሑፍ ከምቲ ኣብ ዝሓለፈ እዋን ብኤምባሲ ኤርትራ ኣብ ብሪጣንያ ዝወጸ ሰራዊት ኤርትራ ኣብ መሬቱ እዩ ዘሎ ብምባል ንባድመ ብምጥቃስ ነቲ ዝቐርብ ዘሎ ክስታት ነጺጋቶ ኣላ። ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ካብ 7 ክሳብ 13 መጋቢት ኣብቲ ብሕብረት ኣፍሪቃ ዝእንገድ ስትራቴጂካዊ ገምጋም ኣተገባብራ ኣብ መንጎ መንግስቲ ፌደራልን ህወሓትን ዝተፈረመ ምቁራጽ ተጻብኦታት ስምምዕ ፕሪቶርያ ንኽሳተፍ ናብ ኣዲስ ኣበባ ክመጽእ ምዃኑ ሚኒስትሪ ጉዳያት ወጻኢ ኣሜሪካ ገሊጹ። ማይክ ሃመር መገሽኡ ናብ ለንደንን ሮማን እውን ክቕጽል ምዃኑ ሚኒስትሪ ወጻኢ ጉዳያት ኣሜሪካ ሓቢሩ ኣሎ። ሚኒስትሪ ጉዳያት ወጻኢ ኣሜሪካ ኣብ መግለጺኡ ድምጺ ጥይት ጠፊኡ ኣብ ዘለወሉ እዋን ነባሪ ሰላም ንምርግጋጽ ኣገደስቲ ዝኾኑ ተወሰኽቲ ስጉምታት ምውሳድ እዩ ዘድሊ። እዚ ድማ ምፍታሕ ኣጽዋር፣ ምውጋድ ዕጡቓት፣ ዳግመ ምውህሃድ ዓጢቖም ዝነበሩን ኣብ ተኣማንነት ዘለዎ መሰጋገሪ መስርሕ ፍትሒ ዘላቒ ስጉምቲ ምውሳድን ከምኡ እውን ኣብ ውሽጢ ሃገር ዘለዉ ተመዛበልቲ ናብ መረበቶም ምምላስ ቅልጡፍ ንጥፈታት ምክያድን እዩ ዝብል። ካብዚ ብተወሳኺ ኣምባሳደር ማይክ ሃመር ምስ ሰበ ስልጣን መንግስቲ ኢትዮጵያ እውን ኣብ ክልላት ኣምሓራን ኦሮምያን ዘሎ ጎንጺ ንምውጋድ ዘተ ንምስጓም ዝግበር ዘሎ ጻዕሪ ኣመልኪቱ ክዘራረብ ምዃኑ ተሓቢሩ ኣሎ። እቲ ብሕብረት ኣፍሪቃ ተመዲቡ ዘሎ ኣኼባ ስትራቴጂካዊ ገምጋም ድሕሪ ምፍራም ስምምዕ ፕሪቶርያ ናይ መጀመርታ ኮይኑ፣ ግዝያዊ ምምሕዳር ክልል ትግራይ ነቲ ስምምዕ ብዝምልከት ብመንገዲ ሕብረት ኣፍሪቃ ጥራይ ኣቢሉ ምስ ፈደራል መንግስቲ ከም ዝዛረብ ድሕሪ ምውሳኑ እዩ ድሕሪ ሓደ ሰሙን ክካየድ ተመዲቡ ዝርከብ። ግዝያዊ ምምሕዳር ክልል ትግራይ ቀጻሊ ዘተታት ምስ መንግስቲ ፈደራል ብመንገዲ ፓነል ሕብረት ኣፍሪቃ ጥራይ ክካየድ እዩ ኢሉ ነይሩ እዩ። እቲ ግዝያዊ ምምሕዳር ኣብ ዝቕጽሉ ሰሙናት ምስ ልኡኻት ሕብረት ኣፍሪቃ ዝተመደቡ መንጎኛታትን መንግስቲ ፈደራልን ዘተ ክካየድ ምዃኑን ምስ ምሉእ ኣተገባብራ ስምምዕ ፕሪቶርያ ዝተኣሳሰሩ ቀጻሊ ብድሆታት ንምፍታሕ ዝዓለመ ዘተ እውን ምዃኑ እዩ ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።